أحد أملاك آمين. زب كريستيان كما يحضركم كما يكنكم كما يمسكم ويثانا أملاخنا مدحنا يسوع كريستوس سابز ساعات زي بتعنا بسلام حلي ونابز قدس فراز مسعنا كبر مسكانا نخلنا الرأي بعري كمتي أبتي قداسي استمعهما إتي قال قدس وانجيل تنبي بنيريو بإنجليزية وان تسبيخيو أجراء حادثير بزعبا زي انتاي مالتيو ملأختو هنردعينا مالتي لما عانتي عبيت كريستيانا كابنا يصوم 4 دحري عبي يصوم مبال كندي سنباتي زخون زلزي مبال سالساي سنباتيو انتاي بحال مكراب بحال حونا دياقون ودنا دياقون آرون قليسو وإيو أفتي زحلف مالتي سلازي هذه مكراب زبال زلا مكراب مالت بيت صولت مالتي بيت صولت مالتي مكراب مالت بريخ مالتي بخال أزار 4 سلازي مكراب مالت بيت مقدس وي بيت صولت مالتي سلازي زي ويتانان مدحنان إيسوس كريستوس نبي يروساليم مسديبه أبت بيت مقدس أبت بيت صولت أبت بيت أملاخ زملخلو سفرة توم أبو زغلغلو زنبرو نت بيت مقدس ناب بيت شقتن بيت عداغان سلازغيرو ويتانان مدحنان إيسوس كريستوس كم انتاي كم زبالهم كرينا مالتي اتي قال أملاخ ما ننببا وانجيل يوحنس معراف كلتة كافقري 12 كساب أسران 4 أسران 5 كرينا مال دهرزي نسو مساديون حواتون دك مزامرتون ناكفرناهم ورده أبون كرم حالتي تغمته فاسك أيهود قريبون أبرا إيسوس دمان أبي يرساليم ديبه أبيت مقدس كا أبعرون أباقعن رقابة بيتن شطو مشرفت دما تغميتهم رخبه كاقمت شقراف تتعو خا مستنا باقع أبعرون كلهم كابيت مقدس أوصوم نجنزب تم مشرفت ونفح بلو نصدقهم كا قلبتو نتوم شيت رقبيت دما زي كابزي العلوة نبيت عبوي بيت شقط أي تكبروه بلهم دك مزامر تقا قناعات بيت كابل عني زبل صحف كم زلو ذكروا شعو أيهود نزيخ تقبر سلطان كم زلكا انتاي تأمرت ترينا إلهم حاتتوا يسوس دما نزبيت مقدس زي أفرسوا أنا خا بسلسة معالتي كالعلو إلو ملس الله እቶም ኣይሁድ ከዓ እዚ ቤተ መቅደስ እዚ 46 ዓመት ታንፀ እዩ ንስኻ ዶ ብ3 መዓልቲ ከተልዕሎ ኢኻ በልዎ ንሱ ግና ብዛዕባ ቤተ መቅደስ ስግኡ እዩ ዝተዛረበ ስለዚ ከዓ ካብ ሙታት ምስ ተንስአ ደቀ መዛሙርቱ ነቲ ዝበሎም ዘከሩ በቲ ፅሑፍ እቲ ኢየሱስ ዝበሎ ቃል ድማ ኣመኑ ነቲ ኢየሱስ በዓል ፋሲካ ኣብ ኢየሩሳሌም ከሎ ዝገበሮ ተኣምራት ምስ ረኣዩ ብዙሓት ሰባት ብኡ ኣመኑ ኢየሱስ ግና ንኩሎም ይፈልጦም ነበረ እሞ ኣይኣመኖምን ነቲ ኣብ ሰብ ዘሎ ባዕሉ ይፈልጥ ስለ ዝነበረ ከዓ ሓደ እኳ በየናይ ሰብ ክምስክረሉ ኣይደልን ነበረ ስለ ቃላቱ እግዚአብሔር ኣምላኽና ዝተመስገነ ይኹን ኣራይ ኣብ ቤተ መቅደስ ኣትዩ ምስ ረኣየ እንታይ ፀኒሕዎ እቲ ቤተ መቅደስ ቤት ጸሎት ቤት ቁርባን ቤት ጸሎት ቤት ጾም ቤት ፍቅሪ ቤት ለውሃት ቤት ምትሕግጋዝ ክነሱ እቲ ቤት ኣምላኽ ቤት መሸጢ ርግቢትን ቤት መሸጣ ኣብዑርን ኣባጊዕን ኮይኑ ረኸቦ ማለት ስለዚ ጎይታናን መድሓናን ኢየሱስ ክርስቶስ እንታይ ገይሩ
ጎይታናን መድሓናን ኢየሱስ ክርስቶስ ለዋህ ኣምላኽ እዩ ርህሩህ ኣምላኽ እዩ እንዳበልና ኢና ንዛረብ ኣብ ዘይከውን ነገር ግን ቁጣዕ ኣምላኽ እንድሕር ዳኣ ተላዒሉ ዝመልሶ ከም ዘየሎ ክንርዳእ ይግባአና ካብዚ ክንርዳእ ይግባአና ሕማቕ እንዳገበርና ንቤት ኣምላኽ እንዳደፈርና ንኣምላኽ እንዳደፈርና ንቃላቱ እንዳደፈርና ንሕግዛቱ እንዳፍረስና ኣምላኽ ርህሩህ እዩ ክንብል ኣይንኽእልን ኢና ኣምላኽ እግዚአብሔር ሰብ ቁሩብ ለየዋሃነ ልቢ እዩ ዝብል ንየዋሃን ልቢ እዩ ቁሩብ ዝኾነ እምበር ነቶም ዝረሓቑ እኮ እግዚአብሔር ቁሩብ ኣይኮነን ማለት እዩ እሶም ንስኻ ተቐሪብካ እግዚአብሔር ክቐርበካ ዝኽእል ማለት እዩ ሓደ ስጉምቲ ምስ ትኸይድ እግዚአብሔር ምናልባት 10 ስጉምቲ ይቐርበካ ኸውን ስለዚ ነዞም ኣብዑርን ኣባጊዕን ኣረጋቢትን ሸጡ ዝነበሩ ብጭጉራፍ ተቲዑ ካብኡ ኣባረሮም ኣብቲ ሰደቃ ዝነበረ ሓፂነ መፂን ዝኾነ ይኹን ሽየጥ ንብረት ከዓ ገልበጦ ይብለና ስለዚ ቤተይ ቤተ ጸሎት ይስመዕ እምበር ቤተይ ሰብ ቤተ ጸሎት ይሰመይ ወአንትሙኒ ረሰይክምዎ በአተ ሰረቅት ወጉህልያ ዝብል ኣብ መዝሙረ ዳዊት ኣሎ እዚ ምስ ገበረ እቶም ሃዋርያቱ እቶም ምስ ዝነበሩ ደቀ መዛሙርቱ እንታይ እዮም ዘኪሮም ናይቲ ነቢይ ዳዊት ቅዱስ ዳዊት ዝሓፎ ፅሑፍ እዮም ዘኪሮም ማለት እዩ ስመ ቅንዓተ ቤትከ በልዓኒ ዝብል ቅንዓት ቤትካ በልዓኒ ቅንዓት ቤትካ ከምዚ ምስ ረኣኹ ኣሕዚንኒ ኣቆጢዕኒ ማለት እዩ ስለዚ እዚ እንታይ ማለት እዩ ኣብ ሂወትና ክንትርጉሞ ከለና ብናይ ትርጓሜ ወንጌል እንታይ እዩ ክብለና እንታይ እዩ ክገብር እንታይ መልእኽቱ ኣብዚና ዋና ክንርድኦ ዘለና ማለት እዩ ቤተይ ቤተ ጸሎት ይሰመይ ዝበለና እቲ ቤት ኣምላኽ ንብሎ ሓደ እቲ ፊዚካሊ ዝኾነ ቤተ ክርስቲያን እቲ ሃንፀ መቐደሲ መወደሲ ቤት ጸሎት ቤት ንስሓ ዝኾነ ቤተ ክርስቲያን እዩ ካልኣይ ቤት መቅደስ ኣምላኽ ከንታይ እዩ ልብና ዲ ልብና ቤት መቅደስ ኣምላኽ ድዩ ኣለና ዶ ልብና ቤት መቅደስ ኣምላኽ እዩ ስለዚ ኣብኡ ከለኹም እስኪ ኣተርጉሞ ምዝ ናይ ኣምላኽ ዝገበሮ ኣብቲ ቤተ መቅደስ ኣብቲ ቤተ መቅደስ ኣምላኽ ኣብቲ ልብና ቂም በቀል ፅልኢ ቅርሕንቲ ባእሲ ዝሙት ስርቂ ምፍልላይ ትዕቢት ስስዕቲ ብምልኡ እዚ እንድሕር ደኣ መሊእና ኣብቲ ልብና ከዓ እግዚአብሔር ይቁጣዕ እግዚአብሔር ኣይምሕረናን ማለት እዩ ከምዚ እንተጌርና ማለት እቲ ልብና ከነንጽሆ ኣለና ቤት መቅደስ ኣምላኽ ስለ ዝኾነ ማለት እዚ እቲ ቀንዲ ትርጉም ናይዚ ጽሑፍ እዚ ቀንዲ መልእኽቲ ናይዚ ወንጌል ዮሃንስ ምዕራፍ 2 ካብ ፍቕዲ 12 ሳብ 25 ጽሒፍዎ ዘሎ ቀንዲ መልእኽቱ እዚ እዩ እቲ ቤት መቅደስ ኣምላኽ ከነንጽሆ ኣለና ብንስሓ እንተተጋጊና ብንስሓ ከነንጽዮ ዝኾነ ይኹን ኣብቲ ቤት መቅደስ ኣምላኽ እንብሎ ልብና ቂም ኮነ ተረፍ ስስዕቲ ማለት ኣክንዲ ናብ ኣምላኽካ ናብ ጽድቂ እተድሉ ናብ ስጋዊ ነገር ከተድሉ ከለኻ ከተዳሉ ከለኻ እዩ ማለት ንኣብነት ሓንቲ ኣብ ዕለት ካብተን 7 መዓልቲ ተዋሃባትና ሓንቲ ሰንበት ኣላ እዚኣ ናይ እግዚአብሔር እያ እዛ ሰንበት እዚኣ ናይ እግዚአብሔር ዕለት እያ እዚኣ እንጽልየላ እንቆርበላ ቃል እግዚአብሔር እንሰምዓላ
حمومات نبصحلا تشجروا نرد الله زحاممو تأثروا نبصحلا تأثيرنا زي كونس نقول له قبر صدقي اندفصمنا النبعلا كبرت عباي بعاليا إذا سنبت سيكونت لا تعالى أنا وأتو كم زبالة قويتانا المدحنا إيس كرسوس سنبت كم علتات أيكونت انتايدا أنا بعلي إيه زبالنا مالتي سلازي لبنا كابزون كلهم تقصنا يوم نجارات كابتوم أرستهات أو زبالو سسعتي أفكرون واي تعبيت كابزيوم نساخ نقبر يقبانا إزيوم أبلبنا أنت اليوم እግዚአብሔር أبونو أحدرني sorry to say that كما يقن والحانت حدر أكلني فتنا سلينا تعبيت سسعتي أفكرون واي مالتيو ورقنزب زي دليل كلنا ندلينا قن أملاح كاز شيط قبر صدق كاز شيط زي شيط زغحد أملاح كاز زغحد نقر كخون يقولون بر سريح قابلع خمز بلنا سعيرنا خنبلع خمز لنا نسو كاليو سسعت الزبهال ناتكا قديفكا ون زي ناتكا قدل خلخا سسعتي بهال تعبيت أنا ترحي فلات أنا ترحي غيلا أنا ترحي كل زخيل ندابلكا تعبيت مقبار مالك كالخا بزيكاتهم أرستهات أو النبلم سلسته نقرات اتخالي زولو كيم بقال تموت بأسي كرحنتي كله زيومون أب كاب لبنا قحنا خنوصهم علنا مالتي مسك እግዚአብሔር كنهلو انت خوينا نزوم نقرات زيومنا كان تقليلنا خنعاليوم زلنا مالتي انت زي كوينو ازيوم كلهم نقرات حماق نقرات اب لبنا اقميتنا እግዚአብሔር محارن انتلنا اي محرنا وقاد انت بزيحو زين نصح انت خوينا كاب بيتون كسوقنا مخانو كنرداء يقبع ازي مفررها يكونن እግዚአብሔር እንደርዳ ለሚና ይው እንደርዳ ዞም ነገራት ዚኦም ገርና ቁሩብ ለየዋሃነ ልብ ኢልና የዋሃን ልብ ቁሩብ እግዚአብሔር ቀረባይ ኢልና ኢና ማለት እንተ ተነስሕናኻ ፍጹም እንታይነትና ብዘይገድስ ክቅበለና ከም ዝኽእል ቃሉ ይነግረና እዩ ማለት ስለዚህ ተቃሉ ክሕሱ ይክእልኒ ብኸምኡ ኢና ንኸይድ ማለት لذي قال استزاربو نجار عبد بيت مقدس انتايو انتاي تأمرت ترينا بيناي سلطاني خا بأي سلطان تقبر زنت مسولو بمنتاي سلطاني خا زي نجار زي تقبرو زل خاص كم بعد سلطان كوينو كزاربو ناي قالن كلهم يمر عيدهم مالت حدثي تي نعداقا زو صحايا زب كان دحر قلبي تلك اتو سب كهرمو مش يقبونير وي قال نجار قبل يقبع جن ساتهم والحنت خولي قال لازم كلهم مشرفت وزنبر كل قلابيت وي صدقاتهم علولو ابلو مالت بيناي سلطاني خات قبر زلخات مرت دختر ينا تقل لهم مالت لذي تي بيت مقدس مقرب بخندي عمد تهاني سنيرو بأربعان شدشتن عمد وسيد اللهم نبر النزي كان خانصو حبيب بيت مقدس مالك سلازي نزي افرسو انا خاب سلسته معالت خلعو ليلو مچم املاح كن حتى خلنا دايركت اللي كن حتى خلنا نسو زملسو ملسي ام مصحف قدس تاريخمو خالي نحنا تصبنا كنا نزملسلنا اتخون زلو نجر اتقطمنا زقل نجر يزملسلنا مالك اجي اكل صحفات كحتو خلو رايوا انتاي لكم زملس استوعل ليكم تملسناتو فولي ملسي مالك نسو استزاربو بزعبا ناي سقو كسقل مخانو نساتهم كسقلوا مخانو
ክገርፍዎ ምዃኖም ክቐትልዎ ምዃኖም ኣብ መቃብር እውን ክቕበር ምዃኑ እንተኾነ ኣብ ሳልሳይ መዓልቲ ክትስእ ምዃኑ እዩ ዝተዛረቦም ማለት እዩ። እዚ ዝበሎ ቃል ንትንሳኤኡ እንስኻትኩም እዚ ቤተ መቅደስ እዚ ኣፍርስዎ ኣነ ብ3 መዓልቲ ከልዕለ እየ ዝበሎም ማለት እዩ። ገሪምዎም ማለት እዩ። እቶም ገሊኦም እቶም እግዚኣብሔር ዝሓረዮም መንፈስ ቅዱስ እፍ ዝበለሎም ከዓ በዚ ቃል እዚ ኣመኑ። ንኩሉ እውን ደቀ መዛሙርቱ እውን ሽዑ ኣስተውዓልዎን ነበሩ። መይቱ ኣብ 3 መዓልቲ ምስ ተስአ ግን ደቀ መዛሙርቱ ነቲ ዝብሎ ዝነበረ ተረድኡ እሞ እዚ ዝበሎ ቃል ንስግኡ ምዃኑ ክመውት ምዃኑ ኣብ ሳልሳይ መዓልቲ ምስ ተስአ ነዚ ኣስተውዓልሉ ይብለና ማለት እዩ። ስለዚ እዚ በዓል እዚ በዓል ምኩራብ ዝበሃል ኣብ ቤተ ክርስቲያንና ሳልሳይ ሰንበት ናይ ጾም ኣርብዓ እዩ። ብከምዚ ከዓ ቤተ ክርስቲያንና ትዝክሮ ማለት እዩ። ስለዚ ኩላህና እዚ ዝተባሃለና ቃል ካልእ እንተወሰኽናሉ ትርጉም የብሉን። ነዚ ኣጽኒዕና ነሓስ ነዚ ዝተባሃልናዮ ኩላህና ዝተረፈለ ድዩ ቅዮም ከይህሉ ኣብ ልብና ቂም እንተልያ እጂ ነውፃእያ ንሕደጋ ምክንያቱ ኣይትጠቕመናን እያ ጾር እያ ዋላ ሓንቲ ከዓ ኣይንኸስበላና ንሸጣ ንኽእል ዶ እወ ኣይትሽየጥን እያ። ስለዚ ምንም ትዕቢት ተሊና እውን ንቐንሶ ትሕትና ነጥሪ ትሕትና ናይ ስጋ ዘይኮነስ ናይ ልቢ ከዓ ትሕትና ክህልወና ፍቅሪ ክህልወና ሓልዮት ክህልወና ምትሕግጋዝ ክህልወና እዛ ሓፃር ዓለም እዛ ሓፃር ግዜ ዘላትና ኣብዚኣ ብፍቅርን ብሰላምን ብለውሃት ብትዕግስቲ ብኩሉ ኣፍቅሮ ንዋይ እንተመፅኡ ብትዕግስቲ ክንስዕሮ ከምቲ ጎይታናን መድሓናን ኢየሱስ ክርስቶስ ዝገበሮ ትዕቢት ተልዩ ብትሕትና ክንመፆ። ስለዚ እዚ ቃል ዘስተምረና ዘሎ ንዓና ንህወትና ዝኸውን እዩ እሞ ኣብ ህወትና እዚ 60 ሰናይ ፍረ ንክንፈሪ እዚ ነገራት እዚ ኣብ ልብና ክንዓቅሮ ይግባእ። ስለዚ እዚ ቃላቱ እዚ ዓቂርና ከዓ ኩሉ ፍረ መንፈስ ቅዱስ ክንፈሪ እግዚኣብሔር ፀጉኡ ይደግፈና። ጸሎት ኩሎም ምርያን እግዚአብሔር አይፈልየና። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክብር ታቦቱ ይሰባ ስሙ ለእግዚአብሔር።